Hello, Punt family. It's me, guy KB Punt family. Welcome back to Punt School of Languages. Punt family, ኣብ ኮመንት ሴክሽን ብዛዕባ ሜክ ና ዱ ክንመሃር እንደሊ ኢና ኢልኩም ነይርኩም ወዶ። So ሎማዓንቲ ብዝርዝር ኣፈላላዮም ምስ ኤግዛምፕሎም መዓዝ መዓዝ ኢና ሜክ ና ዱ ክንጥቀመሎም ንኽእል ብዝርዝር ክንርኢ ኢና። ቢሮና እስክሪብቶ ከይትርስዑ፣ ላይክ ሸር ለይትረስዑ ኢኹም። Punt family, so are you ready? Alright, so let's get started. ንጀምር። እዋ Punt family, so ብምቕፃል ኸዚ ያው ሕድሕድ ክንሪኦም ኢና ማለት እዩ። So ናብ መጀመርያ ብዱ እየ ጀሚረ ዘለኹ። So ዱ ትብል ተለኹ work, works, works, jobs, job, and tasks. A difficult task. Task. ይኾን ኣሎ። እዚኣቶም ስራሕቲ ኣብ ገዛና ኮይና ንሰርሖም ክኾኑ ይኽእሉ እዮም። ተደጋጋሚ ንሰርሖም ዓይነት ዕዮታት ክኾኑ ከለዉ እንታይ ንጥቀም ኣለና? ዱ ንጥቀም ኣለና። ሩቲን ዝኾኑ ነገራት፣ ኢፈርት ቤዝድ ዝኾኑ ነገራት እንታይ ንጥቀም ኣለና? እንታይ ኢለኩም እኒኹ? ያ ዱ ንጥቀም ኣለና ማለት። So ኩሉ ሻዕ ንገብሮም ስራሓት ክኾኑ ከለዉ፣ ኣብ መዓልታዊ ህይወትና ብተደጋጋሚ ንሰርሖም ዓይነት ስራሓት ክኾኑ ከለዉ ዱ ንጥቀም ኣለና። ዱ እንታይ ኢለኩም ነይረ? ያ ሩቲን ዝኾነ ነገር፣ ኢፈርት ቤዝድ ዝኾነ ነገር ዱ ንጥቀም ኣለና። So ናብ መጀመርያ ኣብ ርእዮ ኣብዚ ኸዚ ናይ ገዛ ስራሕቲ ዝኾነ ሃውስ ወርክ ማለት፣ ሃውስ ወርክ ዕዮ ገዛ ማለት እዩ። ዕዮ ገዛ ማለት ኣብ ገዛኻ ዝስርሑ ዓይነት ስራሕቲ እንተኾይኖም እንታይ ንጥቀም ኣለና? ዱ ንጥቀም ኣለና። So do the housework. I do the housework, the cooking. ንብልና። So I do the housework ተለ ኣብ ገዛ ዝኾነ ነገር ይፀራርግ ኣለኹ እየ ማለት እዩ። So do your homework, do your homework. Do your homework. እዚ ዕዮ ገዛ ማለት እዩ። መብዛሕትኡ ግዜ do your homework ተልና ሓደ ሰብ ወይ I do my homework. I do my homework now. I do my homework. ተለታ ማለት እዩ። I do my homework. ብመምህረይ ዝተዋሃበኒ ኣብ ገዛኻ ስርሐዮ ዝተባሃልኩ ስራሕቲ ትሰርሕ ተለኹ እየ። ሃውስ ወርክ ትኾን ተሎ ግን ኣብ ገዛ ኢለ ኣሎ ባዕለይ ተፀራርጎ ተለኹ፣ ተፅርዮ ተለኹ ሃውስ ወርክ ይብለኹ ማለት እዩ። So እሳ ክልተ ኮይነ ኸ፣ እሳ ግዛዕ እያ ሰሪሓቶ ክልተ ኮይነ እንታይ ይብለኹ? She does ይብል ኣለኹ። So Punt family ክትርስዕዎ ለይደሊ ኣብ መጨረሻ ላይ ከስታውሰኩም እየ። I, we ትጥቀም ተለኹ እንታይ ይጥቀም ኣለኹ? ዱ ይጥቀም ኣለኹ ማለት እዩ። He, she ትኾን ተሎ ግን does. So she does her homework ይብሉ ኣለኹ። እሳ ዕዮ ገዛኣ ሰሪሓቶ። So I do my homework ተለ ግን ኣነ ገዛ ዕዮ ሰሪሐ ማለት እዩ። So do a good job. You're doing a good job. Do a good job. Do a good job. Do a good job ተልና ፅቡቕ ስራሕ ምስራሕ። So I do a good job ተለ ፅቡቕ ስራሕ ሰሪሐ እኒኹ ማለት እዩ። Oh, you did a good job ተልኩም ሓደ ሰብ you did a good job ተልኩም ፅቡቕ ስራሕ ጌርካ፣ ሓሪፍ ነገር ጌርካ ማለት ኣክል እዩ። So do your chores, do your chores. Do your chores. Do your chores. ቾርስ ማለት ለለ ከምዚ ቅዲምና ዝበልናዮ ናይ ገዛ ስራሕቲ ማለት እዩ። ኣልጋ ምንፃፍ ክኾን ይኽእል እዩ። ካልኦት ዓይነት ስራሕቲ ኣብ ገዛና ኮይና ንሰርሖም ነፅርዮም ነገራት እንታይ ንጥቀም ኣለና? ሩቲን ዝኾኑ፣ ኢፈርት ቤዝድ ዝኾኑ፣ ምንም ዓይነት ፈጠራ ለየድልዮም ዓይነት ስራሕቲ ክኾኑ ከለዉ ዱ ስለ ንጥቀም፣ so do your chores ይብሎ። Do your chores. እዚ ናይ ገዛ ስራሕቲ ስርሐዮ ማለት እዩ። So I'm doing the chores ተለ ኣብ ገዛ እየ ዝፀራርግ ኣለኹ ማለት ኣክል እዩ። So Punt family ካልኦት do, work, job and tasks ኢለኩም እኒኹ። ኸዚ ቀፂልና ክንሪኦ ዝደለኹ ነን ስፔሲፊክ ኣክቲቪቲ ዝኾኑ ብንፁር ለይፍለጡ ዓይነት ስራሕቲ ዱ ኢና ንጥቀም። ምስ ኤግዛምፕል ክንርኢ ኢና ኸዝለ። ዋይ፣ so Punt family ካሊእ ዱ ኣብ ምንታይ ኢና ንጥቀመሉ? ኣብ ነን ስፔሲፊክ ኣክቲቪቲ። So ነን ስፔሲፊክ ኣክቲቪቲ ማለት ብንፁር ለይፍለጡ እንቅስቃሴታት ወይ ዕዮታት፣ እዚ እዩ ክትብሎም ለይትኽእል ነገር። እሳቶም things ነገራት፣ ኸዚ ንኣብነት something ማለት ዝኾነ ነገር እዩ። እንታይ እዩ ዝኾነ ነገር ኣይትፈልጦ ብንፁር። So እንታይ እዩ ጠጠው ኢልካ ትርእየኒ ኣለኻ ዝኾነ ነገር ደስራሕ ክትብሎ ተለለኹም እንታይ ኢኹም ትጥቀም ኣለኹም? ዱ ትጥቀም ኣለኹም። Right? So do something. Why did you just stand over there? Just do something ተልኩም ዝኾነ ነገር ስራሕ ማለት እዩ። ጠጠው ኢልካ ትርእየኒ ዝኾነ ነገር ሓግዘኒ። So do something. ብንፁር ለይፍለጡ ነገራት። ንሳቶም ለ things ነገራት። እንታይ ዓይነት ነገር እዩ ኣይፍለጥ። Something ማለት እንታይ ማለት እዩ? ዝኾነ ነገር፣ something ዝኾነ ነገር፣ እንታይ እዩ ዝኾነ ነገር ኣይፍለጥ እዩ። So መዓዝ እንታይ ኢና ንጥቀም ኣለና? ዱ ንጥቀም ኣለና። ነን ስፔሲፊክ ኣክቲቪቲ። ስፔሲፊክ ማለት ብንፁር ዝፍለጥ፣ ነን ተይልና ለለ ብንፁር ለይፍለጥ። So ነን ስፔሲፊክ ኣክቲቪቲ ማለት ብንፁር ለይፍለጡ ተግባራት፣ እንቅስቃሴታት ማለት እዩ። Something ዝኾነ ነገር፣ nothing ምንም ነገር፣ anything ዝኾነ ነገር ዝለ ማለት እዩ። So everything ማለት ኩሉ ነገር ማለት እዩ። So እዚኣቶም something, do something. Do something! ዝኾነ ነገር ድግበሪ። So do something ማለት ዝኾነ ነገር ማለት ኣክል። So nothing. Do nothing. Do nothing. Nothing ምንም ነገር። So hurry up. I have things to do ተይለኩም ኸዚ እንታይ ማለት እዩ? Hurry up። So hurry up ማለት ኣፍጥኖ። I have things to do፣ ዝኾነ ነገር ልግበር እኒአኒ እዩ። So hurry up, I have things to do፣ ዝኾነ ልግበር ነገር እኒአኒ እዩ። Alright, so why don't you stand there? Why don't you do something? Alright, ንምንታይ ኢኻ ጠጠው ኢልካ ትርእየኒ ኣለኻ? ዝኾነ ነገር ደለይ ትሰርሕ ክትብሎ ተደሊኹም why don't you do something? ዝኾነ ነገር ደገሪ። Alright, so anything. Do anything. Anything፣ ኩሉ ነገር ወይ ምንም ነገር ልማላእክል እዩ። Alright, ፖም ፋሚሊ፣ so ንእሽተን ኤግዛምፕል ኣትና ልንውስኽ ኢና። So ኣብዚ እንታይ ኢለኩም እኒኹ? Non specific activity፣ ብንፁር ለይፍለጡ ዕዮታት ትኾን ተለዉ do ኢና ንጥቀም ኢለኩም እየ። Do something, do nothing, do anything, do everything። Alright, እዚኣቶም ትኾን ተለዉ non specific፣ ብንፁር ለይፍለጡ ስለ ዝኾኑ እንታይ ንጥቀም ኣለና? Do። So something እንታይ ኢለኩም ነይረ? ዝኾነ ነገር ወዶ ሓደ ነገር። So nothing ምንም ነገር፣ ዋላ ሓደ ማለት። Anything ዝኾነ ነገር። Everything ትኾን ተሎ ኩሉ ነገር ማለት እዩ። ኩሉ ወይ ኩሉ ነገር ክንብል ትኾን everything። So ሓደ ሰብ ሲ hurry up, I have things to do. Hurry up, hurry up, hurry up! I've got things to do. So hurry up, I have things to do ተልኩሞ ኣፍጥኖ፣ ዝኾነ ነገር ልግበር እኒአኒ። So things ማለት ነገራት እዮም። ብንፁር ኣይፍለጥ እንታይ ነገር ምዃኑ። Something ትልተልና ዝኾነ ነገር ትልተልና፣ ዝኾነ ነገር ብንፁር ኣይፍለጥ እዩ። So እሲኣቶም ትኾን ተለዉ do ኢና ንጥቀምና። Hurry up, I have things to do፣ ኣፍጥኖ፣ ዝኾነ ነገር ልግበር እኒአኒ። Alright, don't just stand there. Do something! ሓደ ሰብ ሱል ጠጠው ኢሉ ለረየኩም ነይሩ ሲ ካብ ጠጠው ኢልካ ትረይን ዝኾነ ነገር ለይትሕግዘኒ እንድሕር ክትብሎ ደለኹም። Right, so don't just stand there, do something, do something። ካብ ጠጠው ኢልካ ትርእየኒ ሲ ዝኾነ ነገር ሓግዝ፣ ዝኾነ ነገር ስራሕ ኢኹም ትብሎ ኣለኹም። Right, so don't just stand there, do something. Alright, is there anything I can do to help? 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 I can do, so I can do to help እዚ ዝኾነ ነገር ዝሕግዞ ነገር እኒአ ድዩ? ዝኾነ ነገር ብንፁር ኣይፍለጥ እዩ። So ፖም ፋሚሊ፣ non specific activity ተኮይኖም ብንፁር ለይፍለጡ ዓይነት ዕዮታት ትኾን ተለዉ do ትጥቀም ኣለኹም ማለት እዩ። Right, so ከዚ ብምቕፃል ለለ do ኢና ክንርኢ። Do replace when it is obvious። Obvious ዝኾነ ፍሉጥ ዝኾነ ነገር ሃመይ ጌርና do ተጠቒምና ኤግዛምፕል ንሰርሕ ንብል ቀፂልና ክንሪያ ማለት እዩ። ወ ፖም ፋሚሊ፣ so do ካሊእ ኣብ ምንታይ ኢና ክንጥቀመሉ እኒና ተልኩምኒ? Replacing verb when obvious። Obvious ማለት ፍሉጥ ርኡይ ዝኾነ ነገር ማለት እዩ። Replace ማለት ምትካእ እዩ። So verb ፍሉጥ ኮይኑ ትርጉሙ እንታይ ኢና ነቲ ኣለና? Do ንጥቀም ኣለና ማለት እዩ። ክሊር ዝኾነ ሚኒንግ ተሃልይዎ። For example, here we got do your hair። So do your hair ተልና እንታይ ማለት እዩ? ፀጉርኻ ምስራሕ እዩ። ከዚ ንኣብነት do I have to do my hair ተልኩም እንታይ ማለት እዩ? I need to check my hair. Do I have to do my hair? ፀጉረይ ክስተኻኸሎ ዶ እኒአኒ ወይ ፀጉረይ ክብርሾ ዶ እኒአኒ ወይ ክስንትሮ ዶ እኒአኒ ማለት እዩ። So do your hair ተልና ሓደ ሰብ ፀጉርኻ ተስተኻኸሎ ልማላ ኣክሊ። So obvious ዝኾነ ቨርብ፣ ፍሉጥ ዝኾነ ዓይነት ክሊር ዝኾነ ቨርብ ተሃልዩ እንታይ ንጥቀም ኣለና? Do ንጥቀም ኣለና ማለት እዩ። Right, so replace ማለት ምትካእ እዩ። So do the dishes. Doing the dishes. ኣብዚ do ልኒኤና። So do the dishes ተልና dishes ማለት እንታይ ኢልና ነርና? ቢያቲ ወይ መኣዲ ዘሎ እቲ ነገራት dishes ንብሎ ኣለና። So do the dishes ተልና ኣብዚ do ከዚ እንታይ ኮይኑ እኒኦ መሲልኩም? Wash ይኾን ኣሎ፣ ምሕፃብ ማለት እዩ። So do the dishes ተልካ ሓደ ሰብ እዚ መኣዲ ወይ እዚ ቢያቲ ሕፀቦ ማለት እዩ። So do ኣብዚ obvious ስለ ዝኾነ እዚ ቨርብና do as in wash ይኾን ኣሎ። ኣብዚ do ትልና ተሎ comb ይኾን ኣሎ ወይ brush ይኾን ኣሎ ማለት እዩ። Do ኣብዚኣ do your hair ተልካ brush ግበሮ ማለት እዩ። ወይ comb ግበሮ፣ ሰንትሮ ማለት እዩ። Do obviously do ኣብዚኣ wash ይኾን ኣሎ። So do the dishes ተልና እዚ ቢያቲ ሕፀቦ ማለት እዩ። Do the exam. Do the exam. Do the exam ተልና ከ እንታይ ማለት እዩ? So the same thing, do the exam ማለት ዙ ፈተና ስርሐዮ ማለት ኣክሊ። Do the exam። So do the laundry, I do the laundry ተለ laundry ክዳን ምሕፃብ ማለት ኣክሊ። So do the laundry ተልና ሓደ ሰብ do the laundry ክዳን ይሓፅብ ኣለኹ ማለት ኣክሊ። So ንእሽተን ኤግዛምፕል ኣብኣ ተለኹ ብተወሳኺ ከርእየኩም እየ ማለት እዩ። ዋ ፖም ፋሚሊ፣ so ብምቕፃል እስኪ ክልተ ሰለስተ ኤግዛምፕል ንርአ። So do your hair ልብል ሃመይ ጌርና replace ንገብሮ ኣብዚ ና ቨርብ ቦታ? So do I need to do my hair? Do I need to do my hair? ጨጉረይ ሲ ክስተኻኸሎ ዶ እኒአኒ ልብል ሕቶ ይወደ እዚ። So do ኣብዚ እንታይ refer ልገብር ኣሎ? ኣብ ምንታይ ቦታ ኣትዩ ኣሎ? ኣብ ናምን ቨርብ ኣትዩ ኣሎ? ኣብዚ brush ልብል እኒና። So brush ፀጉርኻ ምስትኻል ልብል ትርጉም ስለሎ፣ ክሊር ዝኾነ ሚኒንግ ስለሎ፣ ወይ comb ካምብ ልብል ምስንታር ልብል ትርጉም እኒኦ። ፊክስ ምስትኽኻል። ሶ ፀጉረይ ከስተኻኽሎ ዶ እኒኤኒ፣ ፀጉረይ ክስርሖ ዶ እኒኤኒ ልብል ነገር ክንናገር ተልና do I need to do my hair? Do I need to do my hair? So do I need to do my hair ትብል ተለኹ ኣብዚ ብና ቨርብ ቦታ do ታይ ወሲኻ እኒኣ? ታይ ልብል ሚኒንግ እኒኤዋ ዱ። ሶ ብራሽ ልብል ትርጉም እኒኤዋ፣ ካም ልብል እኒኤዋ፣ ፊክስ ልብል ትርጉም እኒኤዋ ማለት እዩ። So have you done the dishes yet? ኣብዚ ኸዚ ዳን ልብል ትርጉም እኒኤና። ዳን፣ ዱ፣ ዲድ፣ ዳን ልብል ትርጉም እኒኤና። So verb 1, verb 2, verb 3 ማለት እዩ። So have you done፣ ዳን ልብል ትርጉም እንታይ እኒኦ ዝመሲልኩም? ፊኒሽድ ማለት ኣክል እዩ ትርጉም። So have you done the dishes ተልና have you washed the dishes? Have you washed the dishes? ኣብዚ ዳን ሃመይ ትርጉም ሂባትና እኒኣ መሲልኩም? ዋሽድ፣ ምሕፃብ ልብል ትርጉም እኒኣታ ማለት። So have you done the dishes ተልና ዙ ናይ ገዛ ኣቑሑት ሓፂብካዮ ዲኻ ልብል ትርጉም እኒኦ። I am going to do the exam. I am going to do the exam. So here we got I am going to do the exam ማለት እንታይ ማለት እዩ? I am going to do the exam ተልና I am going to take the exam ማለት እዩ። ፈተና ክወስድ እየ። So ፈተና ክፍተን እየ ልብል ተደሊና መብዛሕትኡ ግዜ ረእዩ ኣብዚኣ ዱ ቨርብ ኢና። So ኦብቪየስ ፍሉጥ ስለዝኾነ ኤግዛም እንታይ ክትገብሮ ሃም ዘለካ ፍሉጥ ስለዝኾነ ዱ ተጠቒምና እኒና ማለት እዩ። So I am going to do the exam ተለ I am going to do the exam tomorrow at 11:30. I am going to do the exam tomorrow at 11:30. ናጋ 11:30 ፈተና ክፍተን እየ፣ ፈተና ክወስድ እየ። So ኣብዚ take an exam ወይ write an exam ልብል እኒና። So ኣብዚ ኦብቪየስ ስለዝኾነ፣ ብጣዕሚ ኦብቪየስ ግልፂ ስለዝኾነ ዱ ተጠቒመ እኒኹ። So ዱ ትርጉማ ኸዚ እንታይ እኒኣ ኣብዚ? Take an exam ትኾንላ ማለት እዩ። She usually does the laundry. She usually does the laundry on Saturday. She usually does the laundry on Saturday. ኩሉ ሻዕ ቀዳም ቀዳም ሲ ክዳን ትሓፅብ እያ ልማለት ኣክል እዩ። So ኣብዚ ዳዝ ወሲደ ዘለኹ ዋሽ ልማለት ኣክል እዩ። ዋሽ። So she do the laundry or she does the laundry ትብል ተለኹ እንታይ ትገብርላ? እሳ ክዳን ትሓፅብላ ማለት ኣክል እዩ። She does the laundry ተለ ክዳን ትሓፅብላ ማለት። She usually፣ ዩዥዋሊ ማለት ኩሉ ግዜ ልብል ትርጉም እኒኦ። So she usually does the laundry on Saturday. ኩሉ ግዜ ቀዳም ቀዳም ክዳን ትሓፅብ እያ ማለት እዩ። ሃምዚ ትኾን ተሎ እዚ ቨርብ ኦብቪየስ ዝኾነ ግልፂ ዝኾነ ትኾን ተሎ እዚ እንታይ ንገብር ኣለና? ዱ ንጥቀም ኣለና ማለት እዩ። ሪፕሌስ ንገብር ኣለና። ሪፕሌስ ማለት ምትካእ ዝብል ትርጉም እኒኦ። ዋፖን ፋሚሊ፣ so ኸዚ ብምቕፃል ሜክ ሃመይ ጌርና ክንጥቀመሉ ልብል ክንርኢ ኢና። ሜክ ለመዓት ጥቕምታት እኒአዎም እዮም። እስካብ መጨረሻ ክትፈትሑ ደሊ። ኮመን ሚስቴክስ እኒኤና። ሎማዓንቲ ብዛዕባ ሜክ እና ዱ ብጣዕሚ ብዝርዝር ፍልጠት ክህልየኩም እዩ። እስካብ መጨረሻ ፅንሑ። ዋፖን ፋሚሊ፣ so ኸዚ ብምቕፃል ሜክ ኢና ክንርኢ። So ሜክ ማለት ምስራሕ፣ ምሃዝ ኢለኩም ነይረ ቅድም ኢለ። So ሜክ ኣብ ብዙሕ ነገርና ንጥቀመሉ። ኦልራይት፣ መብዛሕትኡ ግዜ ኣብ ናይ ፈጠራ ስራሕቲ ትኾን ተሎ፣ ኦልራይት፣ so ሜክ ትብለና ተሎ creating something new or cause ትኾን ተለና፣ ናብ ዝኾነ ነገር ክፍጠር ክኾን ምኽንያቱ ትኾን ተለና ሜክ ኢና ንጥቀም። So ናይ መጀመርያ ኤግዛምፕልና ምስ ሜክ food, drink and meals። እዚኦም መስተ ምግብታት ትኾን ተለዉ ኣብዚኦም እንታይ ንጥቀም ኣለና? ሜክ ንጥቀም ኣለና ማለት እዩ። For example ኣነ ኬክ ሰሪሐ ክብል ተኮይነ I make a cake. You make good cakes. ይብልኹ ማለት እዩ። ራይት፣ so መብዛሕትኡ ግዜ ፓስት ቴንስ ስለዝኾነ መብዛሕትኡ ግዜ እንታይ ንብለና? I made a cake ንብለና። So I made a cake ተለ እንታይ ማለት እዩ? ኣነ ኬክ ሰሪሐ እኒኹ ማለት እዩ። So ፓስት ቴንሱ ና ሜክ እንታይ ይኾን ኣሎ? ሜድ ይኾን ኣሎ። So I ኤግዛምፕል ተደሊኹም I made a cake. So I made a cake or she made a cake. I made a cake or she made a cake ተለ I made a cake፣ ኣነ ኬክ ሰሪሐ እኒኹ ማለት እዩ። So ኣብ ና ምግብታት ኣብ ና መስተታት ዝኾነ ንባዕልኩም ዝሰራሕኩሞ ነገር ተሃልዩ እንታይ ትጥቀም ኣለኹም? ሜክ ትጥቀም ኣለኹም ማለት እዩ። So ሜክ ሃምዚ ቅድም ኢለ ሃምለልኩም እንታይ እዩ? ሓድሽ ነገር ምሃዝ፣ ሓድሽ ነገር ምፍጣር ወይ ዝኾነ ነገር ልክኾን ምኽንያት ምዃን ሜክ ንጥቀም ኣለና። So make a cake፣ ኬክ ምስራሕ። So she made a cake ክብል ይኽእል እዩ። እሳ ኬክ ሰሪሓቶ። ራይት፣ she make a cake. Make a breakfast. I'm making breakfast. Make a breakfast ተለ እንታይ ማለት እዩ? Make a breakfast ቁርሲ ምስራሕ ማለት እዩ። So make a breakfast ተለ ቁርሲ ምስራሕ። So እዚ ባዕልካ ዝሰራሕካዮ ስለ ዝኾነ እንታይ ትጥቀም ኣለኻ? ሜክ። So I made a breakfast ተለ እንታይ ማለት እዩ? I made a, sorry, this one, breakfast. breakfast. So I made a breakfast ኢለ ቁርሰይ ባዕለይ እየ ሰሪሐዮ ኢሉ ማለት actually. So I made a breakfast፣ ቁርሰይ ባዕለይ እየ ሰሪሐዮ። ዋይ፣ make dinner. I'll make dinner. Make dinner። Past tense እንታይ ኢለኩም ነይረ? Made ኢሉ ኮኖ። So he made a dinner ተለ እንታይ ማለት እዩ? እሱ ድራር ሰሪሑ። She made a dinner። እሳ እንታይ ገይራ እኒኣ? ድራር ሰሪሓ እኒኣ ማለት እዩ። So she made, so she made a dinner። እሳ ስራሕ፣ I mean ድራር ሰሪሓ እኒኣ። She made a dinner ተለ እሳ ድራር ሰሪሓ እኒኣ ማለት actually። So መብዛሕትኡ ግዜ make food, drinks, meals ትኾን ተሎ እንታይ ንጥቀም ኣለና? Make ንጥቀም ኣለና ማለት እዩ። So make a dinner, make a breakfast, make a lunch ንብል ኣለና። Make a cup of coffee. Have a cup of coffee. Make a cup of coffee። So ቡና ኣዘጋጃ። እዚኦም መብዛሕትኡ ግዜ prepare ምግባር እዮም፣ ምዝግጃይ ስለ ዝኾኑ፣ ዝኾነ እዚ ነገር እዚ ኣዘጋጀዮ ባዕለይ፣ ቁርሲ ባዕለይ ዘጋጀየ፣ ምሳሕ ባዕለይ ዘጋጀየ፣ ድራር ባዕለይ ዘጋጀየ፣ ወይ coffee ቡና ባዕላ ኣዘጋጅያቶ ክንብል ተኾይና ምዝግጃይ prepare ስለ ዝኾነ እዚ እንታይ ንብል ኣለና? Make ንጥቀም ኣለና። So she made a cup of coffee ተለ እንታይ ማለት እዩ? እሳ ቡና ኣፍሊሓ ማለት እዩ። She made a cup of coffee. So a cup of coffee ማለት እዩ። So she made a cup of coffee ተለ እሳ ቡና ኣፍሊሓ ማለት እዩ። So ፖም family ኣብዚኦም food, drinks and meals ትኾን ተለዉ መብዛሕትኡ ግዜ ምዝግጃይ ስለ ዝኾኑ እንታይ ንጥቀም ኣለና? Make ንጥቀም ኣለና። So እዚ እንታይ ኢለኩም ነይረ? Make a cake፣ ኣብ make a breakfast፣ make a dinner፣ make a cup of coffee, right? ወይ ዝኾነ ነገር ባዕልኻ ተዘጋጆ ተለኻ፣ prepare ትገብሮ ተለኻ እንታይ ይኾን ኣሎ? Make ንጥቀም ኣለና። So ፖም family ብምቕፃል ካሊእ example ና make ክንርኢ ኢና ማለት እዩ። እዋ ፖም family፣ so make ካሊእ እንታይ ኢና ክንርኢ ንደሊ መሲልኩም? Product, materials and origin። So product ማለት ምህርቲ ማለት እዩ። እዚ ዝኾነ ነገር ሲ ኣብ ምንታይ ተሰሪሑ፣ መበቆሉ ካብ ምንታይ እዩ? Right፣ materials ተልና እንታይ ማለት እዩ? መሳርሒ ነገራት ዝኾኑ ካብ ምንታይ እዮም መፂኦም፣ ካብ ምንታይ እዮም ኦሪጂናሎም፣ ካብ ምንታይ እዮም መበቆሎም ክንፈልጥ ተኾይና make ኢና ንጥቀም ኣለና። እዚ ካብዚ ነገር እዚ ተሰሪሑ፣ ኣብዚ ቦታ እዚ ተመሪቱ ክንብል ተኾይና make ንጥቀም ኣለና ማለት እዩ። ፖም family፣ so made of gold ተልና እንታይ ማለት እዩ? So what does that mean, gold? Gold ወርቂ ማለት እዩ። So made of gold ተልና ካብ ወርቂ ተሰሪሐ። So እዛ ሃብል እዚኣ ሲ ካብ ወርቂ እያ ተሰሪሓ ክትብል ተኾንኩም፣ right? This ring is made of gold ትብልኹ ማለት እዩ። ወይ እዚ ጫማ እዚ ካብ ወርቂ ተሰሪሑ ክትብል ተኾንኩም this shoe is made of gold ትብልኹም። So ካብ ወርቂ ተሰሪሑ፣ ካብ ዝኾነ ነገር ካብዚ ነገር እዚ ተሰሪሑ ክትብል ተኾንኩም made ትጥቀምለኹም። So made from grapes። Grapes እንታይ ማለት እዩ? ወይኒ ማለት እዩ። Right? Grapes, you know, ወይ እዚ መስተ እዚ ካብ ወይኒ ተሰሪሑ፣ ካብ ወይኒ ጠጅ ተሰሪሑ ክትብል ተኾንኩም this wine is made of grapes ትብልኹም ማለት እዩ። Made from grapes, made from grapes፣ ካብ ወይኒ ጠጅ ተሰሪሑ። Right? Made from grapes፣ ወይኒ ጠጅ ዘሎ መስተ ሲ ካብ ወይኒ ጠጅ ተሰሪሑ ክትብል ተኾንኩም this is made of grapes ትብልኹም። Right? Made in China, made in China። So ሓደ ጫማ ኣብ ኢትዮጵያ ተሰሪሑ made in ኢልኩም ናዛ ዓዲ ሳት እትዋ ኢትዮጵያ ተኾይና ጫማ እዚ ኢትዮጵያ እዩ ተሰሪሑ። Right? So this shoe is made in Ethiopia. This shoe is made in Ethiopia። ትሪእዋ ኣለኹም እዛ ጫማ እዚኣ ኣብ ኢትዮጵያ ተሰሪሓ። So this shoe is made in Ethiopia። ኣብ ቻይና ተተሰሪሑ፣ ከዚ ሞባይል ካብ ቻይና፣ made in China እያ ትብል። So my cell phone is made in China ትብልኹ ማለት እዩ። Alright, so ናይ ጃፓን እንተኾይኑ my cell phone is made in Japan። ከዚ ና ኣሮን ሞባይሉ ካብ ጃፓን ተመፅያ እንታይ ይብሎ? My cell phone is made in Japan ይብሎ። Made in America። So ኣብዚ ቦታ ዝተሰሪሑ፣ ኣብዚ እንትን ተሰሪሑ ክትብል ተኾንኩም made in ትጥቀምለኹም ማለት እዩ። So made in Japan, made in Ethiopia ኣለልኩም ትቕፅለኹም። Made by me ኸ? Made by me. Made by me። Made by me ማለት ለለ I am the one who created። ኣነ እየ ፈጢረዮ፣ ኣነ እየ ምሂዘዮ ክብል ተኾይነ ዝብሉ ትርኢ ኣለኻ ሪኻ ኣነ እየ ፈጢረዮ። This is made by me, right? እዚ ብኣየ ተሰሪሑ፣ ብኣየ ተማሂዙ ዝብል ትርጉም እኒኦ። So ዘን example ኣብዚኣ ከዚ ክፅሕፈልኩም እየ፣ ብሓደ እንደገና ኣለ repeat ንገብር ኢና ማለት እዩ። ዋፖ family፣ so ኒሰን example ክንርኢ ኢና ማለት እዩ። So made፣ make ትጥቀም ተለና products, materials and origin ኢልና ኢና። ምህርቲ ካብ ምንታይ ሃም ተመረተ፣ ካብ ምንታይ ሃም ልመፀ ክንገልፅ ዘለና make ኢና ንጥቀም ኣለና። So past tense እንታይ ኢለኩም ነይረ ዓንቶ? ናብ make made ይኾን ኣሎ። So እዚ ኣቕሓ እዚ already ካብዚ ነገር እዚ ተሰሪሑ እዩ ክንብል ተኾይና Made ኦልሬዲ ስለ ዝተሰርሐ ማለት እዩ። So made of gold ተልና እንታይ ማለት እዩ? ካብ ወርቂ ተሰሪሑ። Made of gold፣ ካብ ወርቂ ተሰሪሑ ኢልና ነርና። So this ring is made of gold። እዚኣ ትሪእዋ ኣለኹም እዛ ወርቂ እዚኣ፣ this ring is made of gold። እዚ ዘሎ ቀለበት ካብ ወርቂ ተሰሪሑ ንብለና ማለት እዩ። Wine፣ wine ማለት እንታይ ማለት እዩ? መስተ እዩ፣ ወይ ካብዚ መስተ ሓደ እዩ። So wine is made from grapes። Wine is made from grapes። ዋይን ዝበሃል መስተ ሲ ካብ ምንታይ ተሰሪሑ? ካብ ወይን ጠጅ፣ ካብ ወይኒ ተሰሪሑ ማለት እዩ። Right? This phone was made in China። This phone was made in China። እዚ ዘሎ ሞባይል ንምንታይ ተሰሪሑ? ኣብ ቻይና ተሰሪሑ። So ሓደ ኣብዚ ቦታ እዚ ተሰሪሑ፣ ካብዚ ነገር እዚ ተመሪቱ፣ ካብዚ ነገር እዚ ተሰሪሑ ክንብል ተኾይና እንታይ ንጥቀም ኣለና? Make ወይ made ንጥቀም ኣለና ማለት እዩ። Alright, so እዚ ጫማ እዚስ ኣብ ኢትዮጵያ እዩ ተሰሪሑ። ሪኢኹማ እዛ ጫማ እዚኣ ኣብ ኢትዮጵያ ተሰሪሓ። So this shoe is made in Ethiopia ይብል ኣለኹ። This cake was made by me። እዛ ኬክ እዚኣ ትሪእዋ ኣለኹም ኣነ እየ ሰሪሐያ። So this cake is made by me። እዛ ኬክ እዚኣ ኣነ እየ ሰሪሐያ ማለት። So made by me ይብል ኣለኹ ማለት። This cake is made by me። ዝኾነ ሓድሽ ፈጠራ ተፈጢረ this thing is made by me ይብል ኣለኹ። ስፖን ፋሚሊ፣ ኸዚ ብምቕፃል ካልኦት make ኣብ ምንታይ ምንታይ ክንጥቀመሎም ንብል ክንርኢ ኢና። ኸዚ stay tuned፣ ናብ ማንም ከይትኸዱ። እዋ ፖን ፋሚሊ፣ so ካልእ ኤግዛምፕል ኢና ክንርኢ። So make ካሊእ ትርጉሙ እንታይ ክኾን ይኽእል? So produce a reaction። So make plus reaction ወይ ፊሊንግ ይኾን ኣሎ ማለት እዩ። ብሃመይ ኢና ንጥቀመሉ ክንርኢ ኢና። ስፖን ፋሚሊ፣ መብዛሕትኡ ግዜ make እንታይ ኢለኩም ነይረ ዓንቶ? Creating something new or causing። Cause ማለት ምኽንያት ምዃን። ኸዚ ዝኾነ ፊልም ሪኢኻ ንስኻ ክትሕጎስ ወይ ክትሓዝን ምኽንያትካ ትኾነካ ተሎ እዚ ፊልም እሱ እንታይ ንብለና? Right, make ንጥቀም ኣለና ኣብዚ ማለት እዩ። ዝኾነ ሙዚቃ ሰሚዕኻ ተሓጒስካ፣ እዚ ሙዚቃ እሱ ናይኻ ምኽንያት ኮይኑ እዩ ማለት እዩ። ዝኾነ ፊልም ሪኢኻ እንድሕር ሓዚንካ፣ እዚ ፊልም እሱ ረኣኻዮ እንታይ ኮይኑ እዩ? ኮዝ ኮይኑ እዩ። So produce ማለት ምምራት፣ ምምንጫይ ኢልና ኢና። Produce reaction ማለት እንታይ ማለት እዩ? ንሓደ ነገር ወይ ኩነት ዝበሃቦ ምላሽ ሪኣክሽን ይበሃል። ዝኾነ ነገር ሪኢኻ ልእትዎ ምላሽ እንታይ ይበሃል? ሪኣክሽን። So ኣብዚ ፖን ፋሚሊ ኣዲሽን ኤግዛምፕል ሪኢና ኒና ንሪኢና ብሓደ። So make your eyes water እንታይ ማለት እዩ? Make your eyes water፣ make your eyes water፣ make your eyes water ማለት ንብዓት የምፀልካ ማለት እኮ እዩ። ዓይንኻ ሲ ማይ ይመልኦ ልማለ ኣክል እዩ። So ዝኾነ ከዚ ኦኒየን፣ ሽንጉርቲ ዓይንኻ ምናልባት ክትፍተሉ ዓይንኻ እንድሕር ማይ ልመልእ ኮይኑ እንታይ ኣለና? Onion makes my eye water ይብልኹ ማለት እዩ። ካሊእ the movie makes my eye water። ፊልም እዚ ሲ እንታይ ገይርኒ? ክሓዝን ገይርኒ፣ ዓይነይ ሲ በቃ ነባዕባዕ ክብል ገይርዎ። So this movie makes my eye water ይብልኹ። So እዚ ፊልም እሱ ሲ ላይ እንታይ ገይርኒ እኒኦ? ሪኣክት ልክገብር፣ ግብረ መልሲ ልክህሊ ገይርዎ እኒኦ ማለት እዩ። ፊልም ርኤ ኣነ ዝተሰምዐን ነገር ትገልፅ ዘለኹ ሪኣክት ገይረ እኒኦኹ ማለት እዩ። ግብረ መልሲ ይህልኹ ማለት እዩ። So make you happy፣ make you happy። So make you, sorry, this one። So make you happy፣ make you happy ማለት የሐጉሰካ፣ የሐጉሰካ። Alright, so spending with my students makes me happy። Spending with my students make me happy ቴሌታ ማለት እዩ። ምስ ተምሃሮ ግዜ ምሕላፍ ብጣዕሚ ዝሐጉሰኒ ማለት እዩ። So make you happy። Listening to this music makes me happy። እዚ ሙዚቃ እዚ ትሰምዕ ተለኹ፣ Today My Life Begins ዝልና ብሩኖ ማርስ ትሰምዕ ተለኹ ብጣዕሚ እዩ ዝሕጎስ። So make you happy, right? So make me happy ይብለኹ ማለት እዩ። ኣብዚኣ me የእትያ ኣለኹ። So this music makes me happy፣ makes me happy። Listening to the radio makes me happy ይብለኹ ማለት እዩ። Make you sleep፣ make you sleep ማለት ህራስ ህራስ ለምፀልካ፣ ድቃስ ድቃስ ለምፀልካ፣ make you sleep, right? So make you sleep ንለና ህራስ የምፀለ እዩ። እዚ ሙዚቃ ዝሰምዕ ተለኹ ስለው ዝኾነ ሙዚቃ ህራስ የምፀለይ፣ ድቃስ የምፀለይ ክብል ተኮይነ እንታይ ኮይኑ እዚ ሙዚቃ እሱ? ኮዝ ኮይኑ እኒኦ፣ ምክንያት ኮይኑ እኒኦ። ንዓይ ንሃራስ መንፈስ ልክስምዐኒ እንታይ ገይርኒ እኒኦ? ምክንያት ኮይኑ እኒኦ ማለት እዩ። So this, I mean, listening to the music makes me sleep or listening to Aster's music makes me sleep ቴለ ንኣስቴር ሙዚቃ ዝሰምዕ ተለኹ ሲ ምሸት ህራስ የምፀለ እዩ ልማለ ኣክል። ወይ ካሊእ ናይኻ እቲ ሙዚቃ ልትሰምዕ ተለኹም ዝኾነ ለታኽሰኩም ዓይነት ነገር ተሃሊ እንታይ ኣለኹም? Makes ትብለኹም ማለት እዩ። Right, so make you smile፣ make you smile እንታይ ማለት እዩ? ፍሽኽ የብለኒ እዩ፣ የስሕቐኒ እዩ። Make you smile። Listening to some jokes makes me smile. ቀልድታት ሰምዕ ተለኹ እንታይ ይኾን? ይስሕቕ እየ ማለት እዩ፣ ፍሽኽ ይብል እየ። So dancing with my friends makes me smile. So ካልኦት ኤግዛምፕል ንእሽተን እዚኣ ክፅሕፈልኩም እየ። Stay tuned ፖም ፋሚሊ። እዋይ ፖም ፋሚሊ፣ so ንእሽተን ተወሰኽቲ ኤግዛምፕል ሒዘልኩም መፅአ እኒኹ። Onions make you eyes water. Onions make you eye water. So ሽንጉርቲ ከትፍተልና እንታይ ይስምዐና? ዓይንና እንታይ ይኾን? ንብዓት ይመልእ። So onions make you eye water. ያ ሽንጉርቲ ዓይንኻ ማይ ክመልእ ይገብሮ ማለት እዩ። Good news makes you happy. Good news makes you happy, right? Good news makes you happy. ፅቡቓት ዜናታት እንታይ ይገብሩኻ? የሐጉስኻ። ኣብዚ ነገር እዚ ሃምዚ ተፈጢሩ ደስ ዝብለካ ዜናታት ትሰምዕ ተለኻ የሐጉስኻ ማለት እዩ። So good news makes you happy ንብላ። ናብ ፖንት ምምፃእ፣ ኣብ ፖንት ምዃን ብጣዕሚ ዘሐጉሰና ኣነ። So being in ፖንት makes me happy ኣለኹ። Being in ፖንት makes me happy ኣለኹ ማለት እዩ። ወይ ምስ ተምሃሮ ምዃን ብጣዕሚ ዘሐጉሰኒ። Spending my time with my students makes me happy ኣለኹ ማለት እዩ። ምስ ተምሃሮ ግዜ ምሕላፍ፣ ፊልም ምርኣይ እንድሕር ዘሐጉሰካ ኮይኑ watching movie makes me happy ትብለኻ ማለት እዩ። Watching movie makes me happy ትብለኻ። Warm milk makes you sleep. ከዚ መብዛሕትኡ ግዜ ፃባ ምሸት ወይ ኣብ ቀትሪ ትሰተልና እንታይ ይገብረና? የታኽሰና ይኾነ ዲ ህራስ የምፀልና። So warm milks makes you sleep. ፃባ ትሰቲ ተለኹ እንታይ ይገብረኒ? ድቃስ የምፀለይ ማለት እዩ፣ ህራስ የምፀለይ። So warm milk makes you sleep ንለና። Alright, his joke made me smile. His joke made me smile. His joke made me smile ተይለ እንታይ ማለት እዩ? ናይ ቀልዲ ስሲ ብጣዕሚ ነሳቐኒ ማለት እዩ። ስምዕዋ እዛ ቀልዲ እዚኣ እሞ። ሕሻኒ ፅልኢ ናይ ሄሎ ሄይ ንዕስቲ። ናይ ድዩ? ሰብኣይ ድያ ሰበይቲ? ለኣኽዋ ለኣኻ። ታንካ። God have mercy upon us. በቃ ምንም ኮይኮነ ሰላም ኩ እዩ። ኣነ ኣጋጣሚ ሲ ንእሽተይ ቅርሺ ታሊክ ሲ ንእሽተይ ስለ ማርያም ክለክ ደልየ። ወዲ ስኻስ ናምንታይ ኢኻ ሰሪሕኻ ዘይትበልዕ? እንታይ ጎዲሉካ ሰሪሕኻ ዘይትበልዕ? ስረድና ኢደ። ወይ ኣይሰዲ። ኣቲ ስረድኒ ዋላ መንደር ኢኻ። ክሰደካ ብስሩ ሎምዓንስ ኣይሰደካ እዩ። ኣቲ ብማርያም። ናምንታይ? ስረድኒ። Yeah, nice. Actually, ፖም ፋሚሊ ናይ ቀልዲ ብጣዕሚ መስሓቂ። So his joke made me smile ተይለ እንታይ ማለት እዩ? ናይ ቀልዲ ብጣዕሚ ነስሕቐኒ ማለት ኣክል። ኣብ ፖም ፋሚሊ ካሊእ make ተጠቒምና ንሰርሖም ኤግዛምፕላት ክንሪና። ከዚ ለ stay tuned። እዋ ፖም ፋሚሊ፣ so ከዚ ለ ብምቕፃል make ካሊእ ጥቕሙ ክንሪና። So make plans and decisions. Plans ማለት እንታይ ማለት እዩ? ፕላን ማለት ንድፊ፣ እቅድ ልማለ ኣክል እዩ። ቀፃሊ ክትሰርሖ ትደሊ ነገር ሲ ቀዲምካ ከዚ ኣብ ፅሑፍ ተስፍሮ ተለኻ ፕላን ይበሃል። Right? So decision ማለት ለ ውሳነታት። ሓደ ውሳነ ክትውስን ተለኻ፣ ሓደ ምናመፃኢ እቅድኻ ክትዛረብ ተለኻ እንታይ ትጥቀም? Make ትጥቀም ኣለኻ ማለት እዩ። For example, make arrangement. Make arrangement. Arrangement ማለት ምስትኽኻል ማለት ኣክል እዩ፣ ወይ ኦርጋናይዝ ምግባር። ኦርጋናይዝ ትብል ተለና ምድርጃይ ምስራዕ ማለት ኣክል እዩ። ኦርጋናይዝ። So make arrangement ኢልና ነገራት ምስትኽኻል። So ቀፃሊ እንድሕር ላብ ኣክሱም ክንኸድ ኮይና ሲ ከዚ ኮይና እንታይ ንገብር ኢና? We make an arrangement. Arrangement። ቀፃሊ ሃምዚ ፈተና ተሃልዩ ፈተና ካሊእ መዓልቲ ነሸጋግሮ ኣለና። So ኣብ ቀፃሊ ትገብሮ ነገር ቀዲምካ ተስተኻኽሎ ተለኻ ኣሬንጅመንት ይበሃል። Make a decision. Make a decision ማለት ለለ እንታይ ምግባር እዩ? ምውሳን። So ውሳነታት እንታይ ንጥቀም ኣለና? Make። So I made a decision ተይለ እንታይ ማለት እዩ? I made a decision. ኣነስ ውሳነ ወሲነ እኒኹ። I made a decision ይብለኹ ማለት እዩ። Make a decision ወይ ድማ ቹዝ ምግባር ማለት እዩ። ከዚ ትውስን ተለኻ እንታይ ኢኻ ትገብር ኣለኻ? ትመርፅ ኣለኻ ኢኻ፣ ቹዝ ኢኻ ትገብር ኣለኻ። ክልተ ነገራት ተሃልዩ ሲ ትውስን ኣለኻ ላዛ ሓንቲ እያ ማለት እዩ። So you choose something. Make a choice. Make a choice ትብል ተለኹ ቹዝ ትገብር ተለኹ ሰሌክት እየ ዝገብር ኣለኹ። ሰሌክት ምግባር ወደዛሚ ሰሌክት ምግባር ምምራፅ ማለት እዩ እኮ ሰሌክት ምግባር። Alright, so make a choice ተይለ ይመርፅ ኣለኹ። So I choose this one or he make a choice. ሓርዩ እዩ ዝኾነ ነገር መሪፁ እኒኤ ማለት እዩ። Make a plan. Make a plan. I made a plan ተይለ እንታይ ማለት እዩ? Alright, so make a plan ተይልና እቅድ ምውፃእ፣ ቀዲምካ ኣብ ቀፃሊ ትገብሮ ነገር ሲ ቀዲምካ ብንድፊ ተቕምጦ ተለኻ make a plan. So I made a plan ተይለ እንታይ ማለት እዩ? ያ እቅደይ ፅሒፈዮ እኒኹ ማለት እዩ። ዋይ ፖም ፋሚሊ፣ so ሓደ ሰለስተ ኤግዛምፕል ኣብዚኣ ክፅሕፈልኩም እየ፣ ብደንቢ ጌርና ንሪእና ማለት እዩ። ዋይ ፖም ፋሚሊ፣ so we're going to see four examples. ከዚ ብምቕፃል ኣርባዕተ ኤግዛምፕል ክንርኢ ኢና፣ ምሳሌታት። So they made arrangement for the trip. They made an arrangement for the trip. So trip ማለት እንታይ ማለት እዩ? ጉዕዞ ማለት እዩ። So arrangement እንታይ ኢልና ነርና? ኦርጋናይዝ ምግባር፣ ምስትኽኻል። So they made arrangement for the trip ተልና ናብዚ ጉዕዞ ዝነበሮም እቅድ እንታይ ገይሮሞ እኒው? ኣስተኻኺሎሞ እኒው ማለት እዩ። So number 2, she made a decision quickly. So decision እንታይ ኢልና ነርና? ውሳኔ ምሃብ። So she made a decision quickly፣ ብፍጥነት ስለዝኾነ quickly። She made a decision quickly፣ ብፍጥነት ሲ ውሳኔ ኣዕሪፋ ማለት እዩ፣ ወይ ውሳነ ሂባ። She made a decision quickly. One number 3, you must make a choice. You must make a choice. ቾይስ እንታይ ማለት እዩ? ቾይስ ምርጫ። So ሰሌክት ትገብር ኣለኻ ማለት እዩ። You must make a choice ኢልካ ግዴታ ክትመርፅ ኣለካ ማለት እዩ። You must make a choice. We made a plan for tomorrow. We made a plan. So made እንታይ ኢልና ነርና? Past tense of make. So we made a plan for tomorrow. We made a plan for tomorrow. ልናጋሲ እንታይ ጌርና? ፕላን ኣውፂና ማለት እዩ፣ ወይ እቅድ ኣውፂና ናጋል ማላክሊ። So ፖም ፋሚሊ ኣወዳናና ሰለስተ ኤግዛምፕልስ ክልያናየን ክንርኢ ኢና ማለት እዩ። ወ ፖም ፋሚሊ፣ so ቅድም ኢልና ና ሜክ ጥቕሚ ለራእና ነርና ኢና። So ሜክ ኣብ ምንታይ ምንታይ ተጠቒምና ነርና? Plans and decision. ከዚ ብምቕፃል ሜክ speaking and sounds። ኣብ ስፒኪንግ እና ሳውንድስ ለለ እንታይ ንጥቀም ኣለና? ሜክ ንጥቀም ኣለና ማለት እዩ። So make a noise። Make a noise ተልና produce a noise ማለት እዩ። Right? Produce a noise፣ ዝኾነ ድምፂ ምውፃእ ማለት እዩ። Make a noise፣ make a noise ትብል ተልና ድምፂ ምውፃእ። Right? Would you please make a noise? Yeah. Alright, so make a comment. Make a comment, say or write your opinion ማለት እዩ። Make a comment ኢልና ሓሳብካ ምንጋር ወይ ምፅሓፍ እንታይ ንጥቀም ኣለና? Make a comment ንጥቀም ኣለና ማለት እዩ። Make a speech። Make a speech ኢልና to deliver a speech ማለት ንግግር። So ዘረባ ንግግርካ ምቕራብ፣ ስፒች ዲሊቨር ምግባር እንታይ ይበሃል? Make a speech. Make a suggestion። Make a suggestion ለለ ሓሳብካ ርእይቶኻ ምሃብ make a suggestion ኣለና። So I make a suggestion ተለ እንታይ ማለት እዩ? I make a suggestion፣ ሓሳበይ ርእይቶ የቕሪበኒ ይኹል ማለት እዩ። So make a noise, make a comment, make a speech, make a suggestion. So the children made a noise in class. I don't know if he made a noise. The children made a noise in class. The children made a noise in class. እዞም ተምሃሮ ሲ እንታይ ገይሮም? ኣብ ክላስ ጫው ጫው ኢሎም ማለት እኮ እዩ፣ ረቢሾም እዞም ክላስ፣ right? So እዞም ቆልዑ ማለት እዩ። So the children made a noise in class. She made a comment about a movie. She made a comment about the movie. She made a comment about the movie. So ብዛዕባ እዚ ፊልሚ ዝረአየቶ፣ እዚ ሙቪ ዝረአየቶ ሓሳባ ኣቕሚጣ ማለት እዩ፣ ሓሳባ ሂባ። ዋይ፣ እዚ ፊልም እዚ ብጣዕሚ መስሓቂ እዩ ነይሩ፣ ብጣዕሚ ደስ በሃሊ ነይሩ። እዚ ፊልም እዚ ሪኢኹሞ ዲኹም? ብጣዕሚ ደስ በሃሊ ነይሩ። ዋይ፣ so she made a comment። ኮመንት ሓሳብ ርእይቶኣ እንታይ ገይራ እኒኣ? ገሊፃ እኒኣ ማለት እዩ። The teacher made a speech at the graduation. So the teacher made a speech at the graduation. The teacher made a speech at the graduation. እዚ መምህር ሲ እንታይ ገይሩ እኒኦ? ኣብና ምረቓ መዓልቲ ስፒች ኣቕሪቡ እኒኦ ማለት እዩ። So the teacher made a speech at the graduation. እዚ መምህር ኣብዚ ናይ ምረቓ እዋን ንግግር ኣቕሪቡ እኒኦ ማለት እዩ። So እዚ መምህር ኣብዚ ናይ ምረቓ እዋን ንግግር ኣቕሪቡ እኒኦ። So the teacher made a speech at the graduation. እዚ መምህር ኣብዚ ናይ ምረቓ እዋን ንግግር ኣቕሪቡ እኒኦ። He made a suggestion to improve the lesson. He made a suggestion to improve the lesson. He made a suggestion to improve the lesson. So improve ማለት ምምሕያሽ ኢልና ኢና። Suggestion ሓሳብካ፣ ርእይቶኻ፣ ኣይድያኻ ምቕራብ፣ ሰጀስት ምግባር። So he made a suggestion to improve the lesson. ሓሳብ ርእይቱ ሂቡ እኒኦ ልዙ ትምህርቲ ንክመሓሽ ወይ ክዓቢ ማለት እዩ። ኣዋይ ፖም ፋሚሊ፣ ከዚ ብምቕፃል ኮመን ሚስቴክ፣ ልሙዳት ዝኾኑ ጌጋታት ንሰርሐሎም ኢና። መብዛሕትኡ ግዜ ሜክ ክንጥቀም ለተገብአና ዱ ንጥቀም፣ ዱ ክንጥቀም ለተገብአና ሜክ ንጥቀም እና ንሳቶም እዞም ኮመን ሚስቴክ ከረድአኩም እየ፣ ከርእየኩም እየ። ካብኡ ብምቕፃል ኣርባዕተ ሕቶ እኒኦኒ። እዞም ሕቶ እዚኦም ካብዚ ሽካዕ ከዚ ዝተምሃርናዮ እንታይ እንታይ ተረዲእኹም እኒኢኹም ንባዕልኹም ነትዕዘብዎ እዩ። ኣብ ኮመንት ዘን መልሲ ትፅሕፍለይ ኢኹም። መጀመርያ ኮመን ሚስቴክ ንርኢና፣ ካብኡ ላብዚ ኮሽን ንኣቲና። ፖም ፋሚሊ፣ ከዚ ለላ ምንም ከይትኸዱ፣ stay tuned። ዋ ፖም ፋሚሊ፣ ቅድሚ ላብዘን ኣርባዕተ ወሰንቲ ዝኾነ ሕቶታት ቅድሚ ምሕላፍና እዚአን ንእሽተን ፕራክቲስ ንገብር ኢና። So common mistakes እንታይ ማለት እዩ? ኮመን ሚስቴክስ ማለት ልሙዳት ጌጋታት ማለት እዩ። ሓደ ሓደ ግዜ ዱ ክንጥቀም ለተገብአና ሜክ ትጥቀም ተለና ኮመን ሚስቴክ ንብለና ማለት እዩ። እዚ ኮመን ሚስቴክ ከመይ ጌርና ነወግዶ ንኽእል? እዚአን እስቲ ቀለልቲ ሕቶ እኒዋ። ቅድሚ እዘን ኣርባዕተ ሕቶታት ምሕታተይ እዚአን ክትምልስለ ኢኹም ማለት እዩ። እስቲ ኣየናያ ትኽክል ኣየናያ ጌጋ? I made my homework ዲና ንብል ወይስ I did my homework? I made my homework. Alright, so made ተልና እንታይ ኢለካ ነይረ ቅድም ኢለ ከም ዝበልኩም፣ ዱ ትብል ተለና ኣክሽንስ ወዲልና ነርና። ታስክ ወይ ጀነራል ወርክስ ትኾን ተሎ ዱ ኢና ንጥቀም። Right, so ናይ ገዛ ስራሕቲ ትኾን ተሎ ምናምን እንታይ ኢና ንጥቀም ኣለና? ዱ ኢና ንጥቀም። ኣብዚ ኣሮን ሜክ ኢልዋ እኒኦ፣ ሜድ ኢልዋ እኒኦ። So ሜድ ግን መብዛሕትኡ ግዜ creating something new or causing፣ ሓድሽ ነገር ምፍጣር ወይ ንዝኾነ ነገር ክፍጠር ምኽንያት ምዃን ሜክ ኢና ንጥቀም ኢለኩም ነይረ። So ኣሮን እንታይ ኢልዋ እኒኦ? እዚኣ ትኽክል ኢልዋ ነይሩ፣ ግን ኣሮን ተጋጊ ማለት እዩ። I did my homework ኢና ንብል እምበይ I made my homework ይንብል። So ዱ ወይ I mean ሜክ ንጥቀመሉ መብዛሕትኡ ግዜ ይብለኩም ኣለኹ፣ producing something፣ ሓድሽ ነገር ተምርት ተልና ወይ ሓድሽ ነገር ትሰርሕ ተልና እንታይ ኢና ንጥቀም? ሜክ ኢና ንጥቀም። ልሙዳት ዓይነት ስራሕቲ ሩቲን ዝኾኑ ደጋጊምና ንሰርሖም ዓይነት ስራሕቲ ኮይኖም ኢፈርት ቤዝድ ዝኾኑ ፃዕሪ ለድልዮም ዓይነት ስራሕቲ ክኾኑ ተለዉ ግን እንታይ ኢና ንጥቀም ኢለኩም? ዱ ኢና ንጥቀም። So እዚኣ እያ ራይት ማለት እዩ። እዚኣ ኤክስ እያ እኒኣ። Right, this one is right. So I did my homework ይብል። Right, ገዛ ዕዮ ሰሪሐ፣ I did my homework. Alright, she did a mistake ዲና ንብል ወይስ she made a mistake? She made a mistake. She made a mistake. She made a mistake. Alright, so she did a mistake ኣይንብል፣ ምክንያቱም ጌጋ ይስራሕ ኣሎ እዩ ወዶ። So she made a mistake ኢና ንብል። እሳ እንታይ ጌራ? ተጋግያ ማለት ኣክል። So she made a mistake. She እዚኣ ኤክስ ትኾንላ ማለት እዩ። እዛ ትኽክለኛ እንታይ እዚኣ? She made a mistake. So ፖም ፋሚሊ ኣብዚ ናብ መጨረሻ ኢና በፂሕና እኒና። ኣርባዕተ ሓሪፋት ዝኾነ ሕቶታት እኒዋ። እዚአን ኣብ ኮመንት ኢኹም ትፅሕፉለይ። ከምዚ ቅድሚ ከዚ ለመለስኩሞ ነበርኩም ስምኩም ኣእቲኹም እዚኣ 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 ኢልኩም ትምልሱለይ ኣለኹም። So are you ready? ከዚ ቀጥታ ላዛ ሕቶና ኣቲና። Alright ፖም ፋሚሊ፣ so ከዚ ኣብዚ ናብ መጨረሻ ሰዓት በፂሕና እኒና። ኣብ ድሕሪተይ ኣርባዕተ ሕቶ እኒዋ፣ ኣብ ኮመንት ኢኹም ትምልስወን። ግን ንእሽተን እስከ ከስታውሰኩም፣ ዱ እና ሜክ ክልቲኡ ምስራሕ ኢልና ኢና ወዶ። መኣዝ መኣዝ ኢና ንጥቀም ኣለና ዱ? So ዱ ትብል ተለና work, jobs, tasks ኢልና ወደ ነርና ወይ non specific activity or replace verb when it is obvious ኢልና ነርና። ሜክ ኸ እንታይ ኢልና ነርና? Food, drinks, meals or producing materials፣ ኦሪጂን ዝኾነ ዋና ኦሪጂናሉ ካብ ምንታይ ሃም ልመፀ ክንነግር ተለና ሜክ ንጥቀም ኣለና ኢለኩም ነይረ። Or plan and decisions ኢለኩም ነይረ። እቅዳት ወይ ትልምታት ወይ ውሳነታት ትልና እንታይ ንጥቀም ኢለኩም ነይረ? ሜክ ንጥቀም ኣለና። Alright, or speaking and sounds, speaking and sounds፣ ድምፅታት ወይ ምንጋር ዝኾነ ፕሮዲውስ ምግባር እንታይ ኢልና ነርና? ሜክ ንጥቀም ኢለኩም ነይረ። So ኣብዚኣ ኣርባዕተ ሕቶ እኒዋ። ፖም ፋሚሊ ኣብ ናብ ኮመንት ሴክሽን ኢኹም ትፅሕፎን ኣለኹም። So እዛ ናይ መጀመርያ ሕቶ እንታይ እያ ትኾንላ? I need to dash my project tonight. I need to dash my project tonight. So እዚኣ መልሳ እንታይ እያ? ስምኩም ፅሕፍኩም ኣብ ኮመንት መልሱለይ። She dash a decision dinner, I mean a delicious dinner tonight. She dash a delicious dinner yesterday. She dash a delicious dinner yesterday. ኣብ ኮመንት መልስዋ። Please dash your best in the test. Please dash your best in the test. Please dash your best in the test. Alright, ራብዓይ ሕቶ። Don't dash that mistake again. Don't dash that mistake again. So ፖም ፋሚሊ ናዘን ኣርባዕተ ሕቶ ኣብ ኮመንት ኣእትዎም ኣለኹም። So እዚ ለሰን እዚ ትፈቲኹሞ፣ እዚ ትምህርቲ እዚ ትፈቲኹሞ ሳብስክራይብ ምግባር ኣይትረስዑ። ሼር፣ ላይክ ገርዎ። ብተደጋጋሚ ለሰን ኩሉ ሻዕ ረቡዕ፣ ቀዳም፣ ሰንበት ንለቅቕ ኣለና ኢና። So ኩሉ ሻዕ ክበፅሐኩም እንተኮይኑ ሳብስክራይብ፣ ሼር ገርዎ ኢኹም። ፖም ፋሚሊ ኣብ ቀፃሊ ሞዳል ቨርብስ ዝብሉ ብጣዕሚ ወሰንቲ ናይ ግራመር ትምህርቲ ዝኾኑ ሒዘልኩም ክመፅእ እየ። ከዚ ዝነበረና ፀንሒት እዚ ይመስል ነይሩ። Thanks a lot. See you next time.